وقاتون قدحمو انوي زن دوكمنت زين بسنه سرعات نافتا دوكمنتر فيلم بمتاوكم ناي بحقي كبر زغباكم احدون مرحتن يخمنا كبري هابل يكولكم فتو نيات ناي كلنا تاريخكم ملعلكم بسترفه بزعبا تاريخكم بدنب بعلهم سلز غلصكم بصاي زنبوني تنوانا وانا عنقار قريبوني عنتو نعو خالبي يقبل ناي تكنبار تاريخ ونيو ناي ارمع 13 تاريخ ونيو ناي بمولو سراويت تግራይ تاريخ ونيو ناي عرض تግራይ تاريخ مالت ناي سراويت تግራይ يو ناي معراب ግንባር يو ناي ارمع 13 يو ناي بمولونا تاريخكم مزجيكم ابي تصاويتكم ዘለኹም ተራ ብጣዕሚ ዓብይ ሕዙን ደጊመ ክብሪ ሃበለይ እንዳወልኩ ሕሉፍ ታሪክ ክፍለ ሰራዊት عرض تግራይ ማለት ምስ ኩላና ተተኣሳሰረ ምዃኑ እዩ ዝገልጽ ስለዚ ብዛዕባ ተኣሃዱ ክብሎ ዝኽእል እዚ ታሪኽኩም መዝጊብኩም ንዝቕጽል ወለዶ ክሓልፍ እዩ ኩላና ብቐጻለይ ንህሉን እዚ ታሪኽ እዚ ግን ንዝቕጽል ወለዶ ክተሓላለፍ እዩ ህዝቢ ዓዲ ዋዕላ ከዓ ኣብ ጎንኩም ከም ዘሎ ርኤ ናብዚ በዓልኩምስ ኣዴታት ኣቦታት ኣቕሽቲ ሸኻት ብምሉኦም ተሳቲፎም ህዝቢ ዓዲ ዋዕላ ኣብ ጎንኩም ምህላው ርኤ በዘጋጣሚ እዚ ንኽልቲኹም ኣብዚ በዓል ዘርአኹምና ጥምረት ክብሪ ዝግቦ እዩ ሓቢርና ኢና ተዝሓለፈ ጉዕዞውን ሕሊፍናዮ ሕዝውን ሓቢርና ኣለና እዩ ኩለን ተንዴታት እንጀራ ሒዘን ኣረቂ ሒዞም ከኣቱ ምስ ረኣኹ ከመይ ውሽጠይ ደስ ከም ዝበለኒ ክነግረኩም ኣይክእልን ናይ የቕኒየልና ዝገሄር ይሃበልና ክብሪ ይሃበልና ናይ ቤተ ክህነት ሰባት እውን ናይ ክርስትና እና ናይ ሙስሊሙም ኣቕሪብኩም ኣውዚ የቕኒየልና ኣጋጣሚ ዲያቆን እውን ስለ ዝነበርኩ ኣስታዊስኩምኒ ናይ ቤተ ክህነት ሰባት ምናልባሽ ንገለገሊኹም ብዕድመ ይበልፀኩም ይኸውን ናይ ቤተ ክህነት ዲያቆን እየ ነይረና ተዘቕረብኩሞ ዝማረ ካብ ልቢ መሲጥኒ ክብሪ ይሃበልና ምክንያቱ ሃይማኖትና ማለት ክብርና እዩ ስኢሉ ኣይኮነን ናይ ትግራይ ሃይማኖት ኩሉ እዩ ምስልምና ይኹን ክርስትና ስኢሉ ሃይማኖት ይመስሎ ሰብ ኣይኮን ጥራሕ ኣይኮነን ቋንቋና እዩ ባህልና እዩ ታሪኽና እዩ መንነትና እዩ ተጋሩ ንግለጽ ቡኢና ፖለቲካ መንግስቲ ምናምን ዝመፀ ድሓሪ ዓዲ ዘመሓድሮ ዝነበረ ቀደም ሃይማኖት እዩ ስለዚ ብቐጥታ ምስ ናይ ተጋሩ ህይወት ተተሓዘ ቀሊል ኣይኮነን ቀደም ዝኾነ ፀገም ገጥመና ከሎ ዓዲ ይከብል ከሎ ነጋሪት ወቂዐ መቕሽቲ እዮም ዓዲ ተኻለኸሉ ዝብል ነይሩ ስለዚ ስኢሉ ናይ ሃይማኖት ጥራሕ ኣይኮነን ምስ መንነትና ዝተተሓዘ እዩ ናይ ምስልምና ይኹን ናይ ክርስትና ምስ መንነትና ዝተተሓዘ እዩ ምስ ቋንቋና ምስ ባህልና ምስ ታሪኽና ምስ ጅግንነትና ምስ ዓዲ ምምስራት ምስ ኩሉ ዝተተሓዘ እዩ ሃይማኖት እዚ ስለዚ ቅርስና እዩ ንኩላህና ደስ ከም ዝብለና ርግፀኛ እና ወለድ ሃይማኖት እውን ዘቕረብኩሞ ቀሊል ኣይኮነን ዓብይ ነገርና ንዓዲ ትግራይን ንህዝቢ ዓዲ ዋዕላ በዘጋጣሚ ዘለኒ ስምዒት ገለጽ ስለ ዘለኹ ክብሪ ይሃበለይ ዝተረፈን ኣብዚ ቀረባ እዋን ዘሎ ሓደ ነገር ከልዕል ኣብ ዝተፈላለየ መድረኽ ሓሳበይ ኣቕሪበ ከም ህዝቢ ሕዝቡ ነመኸተ ኢና ዘለና ከም ህዝቢ ገና መሰል ዓርሰ ውሳነና ክኽበር ኢና ተቓሊስና መሰል ዓርሰ ውሳነና ስለተደፈረ ባዕልና ንባዕልና ክነመሓድር ኣካል ፌደራል ኮይና ብሰላም ክንነብር ብሕጊ ክንግዛእ ብሕጊ ክንመሓደር ኢና ሕቶ ኣልዒልና እዚኣ ሲኢና ኢና ናብ ኩናት ኣቲና 360 ዲግሪ ተኸቢብና ኢድናይ ንህብል ኢልና ተዋጊና ኢና ለይትን ቀትርን ብዙሓት ጀጋኑ ኣሕዋትና ከፊልና ኢና ብዙሓት ጀጋኑ ኣሕዋትና ኣካሎም ተጎዲኦም እዮም ብዙሕ ንብረትን ሃፍትን ትግራይ በሪሱ እዩ ፈቲና ኣይኮናን ተይፈተና ኢና ፈቲና ኣይኮናን ንሕና እማ እንደሊ ደቅና ክነምህር ንሕና እማ እንደሊ ህዝብና ክሓልፈሉ ክለምዕ ንሕና እማ እንደሊ ይኣኽለና ካብ ሕጂ ንድሓር መጻዕ ዕድል ተጋሩ ብሩህ ክኸውን ክመሃሩ ዶኳትር ክኾኑ ኢንጂነራት ክኾኑ ጎበዛት ነጋዴታት ክኾኑ ዓዲ ከልምዑ ደቅና ብሰላም ክዓዊልና يأخلنا بتزحلفنا 17 عامات مسوات لنا نديمقراطي نسلام نلمعات قال اتينا بحق منغست ننبر بروخات حزبينا አይንደል ከም ትዝባሃለ ይኮነን ናይ ሰላም ህዝቢና እዚያ ስለሳናይና ክልተ ዓመት ሙሉ ለይትን ቀትርን ተዋቂና ኣብ ዓለም ተራእዩ ዘይፈልጥ ዘይሓሰብዎ ብዙሓት ጀጋኑ ሕዋትና መናእሰይ ዘሊሎም ዘይፀገቡ ዓይን ኻሪ ኢኻውን
ንቀጻሊ ቤተሰብ መስሪቶም ዓድኸ መሓዱር እምበር ቤተሰብ ክመርሑ እምበር ህይወት ናይ ባዕሎምን ቤተሰቦምን ንቅድሚት ከስጉሙ እምበር ኣብዘይ ዕድሚኦም ሓመድ ክበልዖም ዝምነ ማንም ፍጡር የለን ካፍቶም ምስክርነት ንመሰል ዓርሰ ውሳኔኦምን ንኽብሮምን ንመንነቶምን ብዙሓት ጀጋኑ ክስውኡ ከለዉ ዝመራሕኩ ሓደ ሰብ ስለ ዝኾንኩ ብምኽንያት ኢና መሪሕና ዋጊእና እዮም መስዋዕት እውን ከፊሎም ግን ሕጂ እውን እቲ መስዋዕት ከፊሎም ኣብፂሖሞ ንዝተወሰነ ግዜ ዋላ ይኹን ንሰላም በሪ ከፊቶምልና እዮም ባኺ ናይ ቀረየን መስዋዕቶም ግን ሕጂ እውን ገና ዘይተመለአ ነገር ኣሎ ብሰላማዊ መንገዲ መወዳእቱ ክበፅሕ መላእ ተጋሩ ንፅዕር ኣለና ሓዚ እውን ንፅዓር ንቃለስ መማረፂ ይብለን ቀደም እውን ናይ ሰላም ሓይሊ ኢና 360 ዲግሪ ተኸይብና ተዋጊእና ደው ኣቢልና ኢና ብዝተፈላለየ መንገዲ ሕዚ እውን ዳግም እታ ፅንተት ክትቅፅል ዝደልዩ ሓይልታት ግን ከም ዘለዉ ምልክታት ይረአሉ እታ ፅንተት ክትቅፅል ብሓደ ኢና እንዳንጨብጨብና ሰላም ክነንግስ ኣይንኽእልን ተኽኢልና ሕዚ እውን ንሰላም ድልዋት ምዃንና ንመላእ ህዝቢ ዓለም ንመላእ ኢትዮጵያውያን ንመላእ ኣብ ከባቢና ዘለዉ ህዝብታት ንሰላም ኢና ክንዝምር ዘለና ሕዚ እውን ክንፅዕር ዘለና ንፅዓር ከዓ ግን ሕጂ እውን መልክዕ ይሓዘን ዘሎ መልክዕ ይሓዘን ቁመና ተጋሩ ኣቦተይ ኣቶ ምዕራብ ትግራይ ሕዚ እውን ኣብ ትሕቲ ፀላእቲ እዩ ዘሎ ፀለምቲ ላዕላይን ታሕታይን ሕዚ እውን ኣብ ትሕቲ ፀላእን ኣብ ስቃይን እዩ ዘሎ ህዝቢ ራያ ሕዚ እውን መሊኡ ነፃ ይወፀን ኣብ ትሕቲ ፀላእትን ኣብ ሽግርን እዩ ዘሎ ህዝቢ ኢሮፕን ካልኦት ከባቢታትን እውን ሕጋዊ ብዝኾነ መንገዲ ምስ ኤርትራ ብዘሎ ውዑል መሰረት ሙሉእ ብሙሉእ ነፃ ወፂኡ ኣብ መረቦቱ ዘይኣተው ህዝቢ ብዙሕ እዩ በተለይ ብምብራቕ ኣከባቢ ስለዚ ኣጠቃላሊ ከም ህዝቢ ቁመናና ሓሊና ናብ ስሩዕ ምምሕዳርና ይኣተናን ሕጋዊ ዝኾነ ብህዝቢ ዝተመረፀ መንግስቲ የብልናን ህዝቡ ናብ ግዝያዊ መንግስቲ ኢና ዘለና ምስ ፌደራል መንግስቲ በታ ውዕል ፕሪቶርያ ኣቢልና ዝመስረትናዮ ግዝያዊ መንግስቲ እዩ ዘለና ግዝያዊ ምምሕዳር እዩ ዘለና ስለዚ ሕጋውን ሰላማውን ብዝኾነ መንገዲ በቲ ፌደራላዊ ስርዓት ዝፈቅዶ ከም ክልል ባዕልና መሪፅና ክንነብር ይፈቀደልና ኢና ንሓትት ዘለና ሕዚ እውን ካሊእ ምንም የብላን ዝተፈላለየ ሽም እንዳተዋህባ ነታ ኣይንብርካኽን ምባልና ነውሪ ገይሮማ ሕዚ እውን ደጊሞም ከንበርክኹና ደጊሞም ክብትኑና ደጊሞም ናብ ፀገም ክእትውና ዝተፈላለየ ዘረባ ይመፀሉ ሕዚ ዋ ግልፂ ንዛረብ ተጋሩ ኩላና ኣብ ውሽጢ ይኹን ኣብ ደገ ዘለና ካሊእ ኣይሓተትና ንሕና ህዝብና ነፃ ይውፃእ ሰላም ይሃሉ ፍትሓዊ ብዝኾነ መንገዲ መሰል ዓርሰ ውሳነና ብዝፈቅደልና ንመሓደር ባዕልና ንባዕልና ምስ ፌደራል መንግስቲ ከዓ ስርዓት ብዘለዎ መንገዲ ኣካል ናይቲ ሃገር ኮይና ንቐፅል ቀፃሊ ህዝቢ ትግራይ እንታይ ይመርፅ ብናይ ባዕሉ መንገዲ ቀፃሊ መሰል ዓርሰ ውሳኔኡ ብዝፈቅዶ ሕገ መንግስቲ ብዝፈቅዶ ይኸይድ እዚኣ ተሓቶ ነዚኣ ንዘይምምላስ ሕጂ መዓት ሸለውላጋ ይመፅ ኣሎ ያው ትሪእዎ ኣሎ ዝተፈላለዩ መንገዲ ኩናት እዮም ደልዮም ከምዚ ይገብሩ ኣለዉ መፅሓፍ ክነምርቕ እንተተሰብሲብና እውን ሰልጢኖም ተዳልዮም ውግኦም ዝእውጅ ዘለዉ ይብሉና ንሕና ውግእ ኣወጅና ሰላም ኢና ነእውጅ ዘለና ዓዲ ትግራይ ዝእውጅ ዘለውሎም መዓንቲ መፅሓፍ ዝቕመደው ኣብ ዝሓለፈ እዋን ተቃሊስና መስዋዕቲ ከፊልና ታሪክ ከምዚ ጌርና ኢና ሕዚ ኣኽለና ንሰላም ደደው ንበል እዩ ዝበሃል ዘሎ እዚ መድረኽ እዚ እቲ መልእኽቲ ካልኦት ዓድታት እውን ታሪክን ክስንዳ እየን ንሰላም ኢና ንስንድ ዘለና ንሰላም ግን በይንና ሰላም እንዳበልና በኣንተ ተወዲኣትና ሕዚ እውን ካብኡ ወፃ ግን ተጋሩ ተንበርኪኽና ንነብር ማለት ዘበት እዩ ኣይኸውን ተንበርክኹ ግን ኣይሰርሕን ንሕና ዋላ ብሂወት ኣይንሃሉ ደቅና እውነይ ተንበርኪኾም ኣይነብሩ ኣይከኣል እዚኣ ግን ግልፂ መልእኽቲ ከዓ ትብፅሕ ብሰላም ንንበር ይከኣል እዩ ተዘየለ ኣብ ዝሓለፈ ከቢድ መስዋዕቲ ከፊልና ኢና ሕዚ እውን መስዋዕቲ ኣይንኸፍልን ይኣኽለና ኢልና ኢድና ክንህብ እንተኮይኑ ሕዚ ዝለዓል ዘሎ ነገር ኢድካ ምሃብ ኣብ ተጋሩ ኣይሰርሕን
ደጋጊምና ክንብላ ዘለና ህዝቡን ሰላም ደው ንበል ንፍትሕ ደው ንበል ህዝቡን በትውዕል መሰረት ኩሉ ነገር በሰላማዊ መንገዲ ክውዳ ጻዕሪ ምግበር ነዚ ክፈል ዝግባእ መስዋዕቱን ንኽፈል ንሰላም ካብ ወፂን ዝመጽእ ግን ሓደራ ብጾትናውን ሓደራ ታሪኽናውን ሓደራ ኩሉ ዓይነት መንነትናውን ዘለና ተቃለስቲ ኢና ህዝቢ ኢና ንሰላም ዝደሊ ኣብ ጎንና ይሰለፍ ካብ ወፃን ዝመጽእ ግን ኩሉ ዓይነት ምድላው ክንገብር ከኣፍቀደልና ኣሎ ንባዕልና ንኻሊ ፀገም ክንፈጥር ኣይኮነ ንባዕልና ክንከላኸል ክንብል ግን ምድላዋትና ሙሉእ ክኾን ኣለዎ ብኩሉ ካብቶም ምድላዋትና ሓድነትና ምሕላው ሓድነት ህዝብና ምሕላው ሓድነት ሰራዊትና ምሕላው ሓድነት ኩሎም ሕብረተሰብ በብኸባቢኡ ዘለዉ ምሕላው እዚ ከዓ ህዝቢ ትግራይ ካብ ኢድና እንተምሊጡ ናብ ፀገም ከይነኣቱ ተመሊስና ከይንስእና ኩሉ ሓላፍነት ብዘለዎ ክቃለስ ኣለዎ ኢለ ዝኣምን ሰላም ነቅድም ንሰላም ንቃለስ ሕዝውን ሓድነት ህዝቢ ንብሔራዊ ህልውናና መማረፂ ዘይብሉ እዩ ፀጥታ ሓይልታትና ግን ሰላም ኣቀዲምና ካብ ሰላም ወፃን ዝመጽእ ኩሉ ዓይነት ነገር ግን ንባዕልና ክንዳሉ ክንክእል ኣለና ተልእኮ ኣለና ካብታ ናይ ህዝቢ ትግራይ ንእሽተይ ዓቕሚ ቁርሲ ምሳሕ ድራር እንዳተዋሃበና እዩ ካብ ወፃእ እኹል ሎጂስቲክስ ሃሊና ኣይኮንና ንጋደል ዘለና ሕዝቡን ንጋደል ኢና ዘለና ይፍለጥ ህዝቢ ትግራይ ንጋደል ኢና ዘለና ተጋደልቲ ስለ ዝኾንና ኢና ትሕጂ ዘሎ ናይ ሰራዊት ናብራ ክኢልና ንነብር ዘለና መቺዎ ዝነብር ግንባር መቺዎ ዝነብር ኣርሚ መቺዎ ዝነብር ኮር መቺዎ ዝነብር ክፍለ ጦር መቺዎ ዝነብር ሬጅመንት ሓይሊ ጋንታ ተራ ተጋደላይ የለን ይጋደል ስለ ዘሎ እዩ ዝነብር ዘሎ ንጋደል ኢና ዘለና ሓዝውን ዘይተመለስ ሕቶ ስለ ዘለና ንጋደል ኢና ዘለና ኩሉ ነገር ካብ ምግዳል ዓይኒ ንርእዮ ካብ ምግዳል ዓይኒ እንዳረኣና ከዓ ኣይከፈአናን ምስ ህዝቢ ትግራይ ኮይና ካባና ንላዕሊ ዝተኸፈአ ህዝቢ እውን ስለ ዘሎ ዝተበተነ ህዝቢ ዝሓዝና ስለ ዝኾንና ሕዝውን ከም ተጋደልቲ ኢና ንባዕልና ንቆፅር ከምቶም ገለገሊኦም ዝዘረብዋ ኣይኮነን ሪያሊቲ ንሱ ኣይኮነን ተሓቂ ንሱ ኣይኮነን ንሕና ንጋደል ኢና ዘለና ትጋደሉ ስለ ዘለኹም ኢኹም ኣብ ምግዳል ስለ ዘለኹም ኢኹም መቺኩም ኣይኮነን ዕርዲ ትግራይ ኣብ ዝበረኻ እዚዩ ብፀሓይ ብኣቦራ እኹል ክዳንን ምግብን ዘይብልኩም መፅለሊ ዘይብልኩም ትነብሩ ዘለኹም ትጋደሉ ኢኹም ዘለኹም ንምግዳልና ከዓ ክብሪ ንሃብ ክንጋደል ከዓ ኢና ብቐፃሉ እውን ስለዚ ከም ተጋደልቲ ኢና ንባዕልና ሓሲብና ክንቅፅል ዘለና ንምግዳልና ክብሪ ንሃብ ናይ ህዝብና ፀገም ክሳብ ዘይተፈትሐ ተጋደልቲ ኢና ክንጋደል ከዓ ኢና ዝጋደል ከዓ ፀዋሪ ዝጋደል ከዓ ኣይሕሱ ዝጋደል ከዓ ኣብ ስርቅን ቀንጠብጠብን ኣያቱ ዝጋደል ከዓ ምስ ህዝቢ ኮይኑ እዩ ንህዝቢ ዝነብር ዝጋደል ከዓ ንብሔራዊ ክብሪ ደው ዝብል ዝጋደል ከዓ ንሓቂ ንፍትሒ ንሰላም ንሓቢርካ ምንባር እዩ ጠጠው ዝብል ስለዚ ሕዝቡን ኣብ ምግዳል ኢና ዘለና ህዝቢ ትግራይ ይፍለጠልና ፈታዊ ህዝቢ ትግራይ ይፍለጠልና ተጋደልቲ ኢና ናይ ህዝቢ ትግራይ ሕቶ ብኣግባቡ ከይተመለሰ ከዓ ካብ ምግዳል ኣይንወፅን ብገለገሊ ዝመፅእ ዘሎ ንፋስ ሰራዊትና ክብትኑ ኣብ መንጎ ሰራዊትናን ህዝብናን ክብትኑ ኣብ መንጎ መራሕቲ ሰራዊትን ንፋስ ከኣትወና ዝተፈላለየ ናይ ሓሶት ወረ እንዳውረዩ ባዕራይ ወለደ ዘረባ ከይንሰምዕ ሕዝቡን ጉዕዞና ሰላም ማእኸል ዝገበረ ኣብ መጻእ ዕድል ህዝቢ ትግራይ ከም ተጋደልቲ ክንቅፅል ኢና ሕቶና እንተተመሊሱ ከዓ ኣካል ህዝቢ ትግራይ ኮይና ክንነብር ኢና ኣብዛ ዓዲ ምስ ህዝቢ እዚ ኮይና ክንነብር ሲፈቀደልና ኢና ንብል ዘለና ሕና ሰራዊት ኮይና ክንነብር ናይ ሰራዊት ፍቅሪ ስለ ዘለና ኣይኮነን ሰራዊት ኮይና ማ ቀደም ኣብቲ ፌደራል መደበኛ ሰራዊት ኮይና ይዕበይናስ ጀነራል ኮሎኔል እናተባሃልና ተቐሚጥና ተወዲ ጡረታ ወፂና ኢና ሕዚ ዝተመለስና ህዝቢ ትግራይ ስለተሸገረ ክንጋደል ኢና መፂና ምስ ደቅና ንክንጋደል ከዓ ይፈቀደልና መብትና ይከበረልና እያ ክብል ዝደሊ ካብዚ ወፃኢ ካሊእ ሕቶ የብልናን ስለዚ ከም ተጋደልቲ ስለ ዘተኣኻወኩምና ደጊመ ንዕርዲ ትግራይ ክብሪ ሃበለይ ክብል ፈቱ ካብ መንገድና እውን ከይንወፅእ የዝቡ ካብ መንገድና ኣይንውፅእ ከፈና ይኽእል እዩ ክፅግመና ይኽእል እዩ ካብ መንገድና እንተወፂና ኣይፅቡቕን ካብ መንገድና ከውፅና እዮም ፅዕር ዘለዎ ሕዚ
ስለዚህ ተኸባቢርና ትጉዕዞ ንሕለፉ ንደማመፅ ዓቕሚ ኣለና ተጋሩ ንደማመፅ ንከባበር ኣብ መሰረታዊ ጉዳይ ንዛተ ዘይንፈትሖ ፀገምካ የለን ንኽእል ኢና ስለዚ መጨረሻ ክብሎ ዝኽእል መልእኽትን ሓንቲ እያ ትግራይ ነቕድም ህዝቢ ትግራይ ነቕድም ኣብ ጎኒ ህዝቢ ትግራይ ተጋደልቲ ኢና ሕዚ እውን ተጋደልቲ ኮይንና ክንቅፅል ኢና ሕቶ ህዝቢ ትግራይ ብኣግባቡ ክምለስ ናይ መላእ ትግራዋይ ሕቶ እዩ ኣብ መንጎና ነቓዕ ክፈጥሩ ናብ ሽግር ክእትውና ዝደልዩ ኣደብ ክገብሩ ንግበሮም ሕዚ እውን ብዝተወደበ መንገዲ ከምቲ ዓንተወ ዝበሎ ፖለቲካዊ ኣመራርሑ ግዝያዊ ምምሕዳሩ ሰራዊት ኣባሉ ብዋናነት ከዓ ህዝቢ ትግራይ ብሓደ ተጠሚርና ጉዳይና መወዳእታ ክነብፅሕ ዝኽኣልናዮ ኩሉ ንግበር ክብል ፈቱ በዚ ኣጋጣሚ እዚኡ እዚ ከም ዝበለ መድረኽ ከፊትኩም ንብዙሓት ነባራት ተጋደልቲ ንህዝቢ እና ንኩላና ተኣኻኺብኩም ዝወዓልኩም ኣሃዱ ፅቡቅ በዓል ኢኹም ኣዳሊኹም ፅቡቅ መልእኽቲ ኢኹም ኣዳሊኹም ኣጋጣሚና 13 ኣርማ ኣባላት ብፀትውነይ መልእኽቲ እያ እታ ናይ ዕርዲ ትግራይ በዓል እክብ ኢልና ዝመፃና 13 በዓል ኣይትፈትውን ይመስለኒ ኣብተን ካልኦት ንኸይዲና 11 1 2 3 ግዜ ገይሮም 17 እውን 1 2 ግዜ ገይሮም ያው ገሊ ተኻፊልና ገሊ ተኻፈልናን 35 42 ይገብሩ እዮም ደጋጊማ 13 ንሓሚየኩም ኢና ነርና ዓዲ ትግራይ በጢስኩም ኣለኹም ስለዚ ኣብኡ ከሎና 13 ኣርሚ እውን ኳዓብፅሐኩም እየ ዝብለኩም ናይ ዓዲ ትግራይ በዓል ጥራሕ ኣይኮነን ናይ 13 እዩ ስለዚ ይልመድኩም ንምባል 13 ክብሪ ሃበልና ፅቡቅ መዓልቲ ታንኪዩ